ውሕጅ ከይመጸ መንገዲ ውሕጅ ጽረግ ካብ ዝብል ብኽያት ንኢትዮጵያ ዋሕስ ዝኾና፣ ነቲ እዋን ዝምጥን ዓለም ለኻዊ ኣተሓሳስባ ዝተላበሰን ዝተረድአን ፖሊሲ ጉዳይ ወጻኢ ቀዲማ ምሕንጻጻ እዩ። ለውጢ ኩነታት ዓለምና ኣቐዲሙ ዝተረድአ፣ ኣቐዲሙ ዝሓስብን ኣቐዲሙ ዝህቅንን መንግስቲ ዕዉት ርክብ ወጻኢ ኢትዮጵያ ክህሉ ኣኽኢልዎ እዩ። ትካላውነትን ዓለም ለኻውነትን ሽኻል ገይሩ ዝምራሕ ስርዓት ሊበራል ዲሞክራሲ ንሃገራዊ ረብሓን ሓይሊ ሚዛንን ዝልከዐሉ መስርሕ ብሪያሊዝም ተተኪኡ። ኢትዮጵያ ልዕሊ ሓያላት ሃገራት ኣብ ዳቮስ ኣብ ዝተሳለጠ ፎረም ኢኮኖሚ ቅድሚ ስርዓት ቁጠባ ዓለም ምእዋጁ ነቲ ስርዓት ለውጢ ቀዲማ ብምርዳኣ ተግባራዊ ስጉምቲ ወሲዳ እያ። ይኹን እምበር ገለገለ ሳይንቲስታት ፖለቲካ ኢና በሃልቲ ነቲ ዘበን ምንባብ ኣብይዎም ብሕሉፍ ኣተሓሳስባ ተደሪዖም ነቲ ህልው ስርዓት ንምዕቃን ጻዕሪ እናገበሩ እዮም። ፍላጣት ፖለቲካ ሪያሊዝም ጉዳይ ተንከፍ ይብልዎ። ሃገራት ኣብ ዘዋጽአን ዘፈራት ምስ ዝመረጸን ሃገራት ክተኣሳሰራ ይኽእላ እየን። ኣብ ወተሃደራዊ ዝምድና ምስ ምዕራባውያን ብምሽራኽ፣ ኣብ ዘፈር ኢኮኖሚ ድማ ምስ ምብራቓዊ ሃገራት ክሰርሑ ይኽእሉ እዮም። ኣብ ዘመነ ሪያሊዝም ሓያላት ሃገራት ኣብ ውሽጣዊ ጉዳያት ክነውክዕን ክንጋግርን ካብ ምባል የንሳሕቡ። ጠመተኦም ምስ መን እንታይ እንተሰራሕኹ ይሕሽ ኣብ ዝብል ግባጠ ጠመተ ዝገብር እዩ። ካብ ላዕለዋይ ጠበቓ ሞራልን ብሽም ዲሞክራሲ ኣብ ጉዳይ ሃገራት ኢድ ምእታው ፖለቲካ እዚ እዋን ፈጺሙ ኣይፈቕዶን። ኮይኑ ግና ምስ ግብጽን ኤርትራን ድርዕቶ ዝተኸደኑ ሃገራት ንመንግስቲ ኢትዮጵያ ንሶም ዝሓርይዎን ፈተውትን ሓገዝትን ክሸሙ ላዕልን ታሕትን ይብሉ እዮም። እዞም ሃገራት ንኢትዮጵያ ፈተውቲ ንምምራጽ ዘቐምጥዎ መዕቀኒ በቲ ናሃታቶም መነጽርን ድሌትን ዝተሓጸረ እዩ። ሕዚ ሕዚ ሕርያ ስትራቴጂካዊ ፈተውቲ ሃገራት ኢትዮጵያ ዕዉት ዝኾነ መስርሕ ዝተኸተለ እዩ። ምስ ቱርኪየ ኾነ ምስ ኤምሬትስ፣ ምስ እስራኤል ኾነ ምስ ፈረንሳይ፣ ምስ ስዑድ ኾነ ምስ ኢራን፣ ምስ ኣሜሪካ ኾነ ሩስያ ዝፈጠረቶ ሕውነትን ርክብን ክሳብ ሕዚ ተረባሕነት ኣምጺኡላ ኣሎ። ንዘበን ምርዳእ፣ ንዘበን ምፍላጥ ዕዉት ዝኾነ ዓውዲ ዲሞክራሲ ይፈጥር። ንዘበን ተተርኢሳ እትገብሮ ነገር ዝኾነ ዓይነት ሕቶ ናብ ኣደባባይ ብኸመይ ከምጽኦ ዝብል መንገዲ ክትርዳእ የኽእል። ጉዳይ ቀይሕ ባሕሪ ናብ ኣደባባይ ምጽኡ እውን ነቲ እዋን ዘማእኸለን እዋናውን ምዃኑ እዩ። ኣብ ዓለምና ካብ ዘለዉ መሳገሪ ባሕርታትን ውቅያኖሳትን ከም ቀይሕ ባሕሪ ናቑጣ ወተሃደራዊ ካምፕ ዝኾነ የለን። ቀይሕ ባሕሪ ንኢትዮጵያ ጉዳይ ህልውና እዩ። እቲ ሕቶ ኣብ ዝሓለፉ 7 ዓመታት ዝተልዓለ እንተኾነ እውን፣ ኣብ ዝሓለፉ 2 ዓመታት ግን ዕላዊ ኣጀንዳ ኮይኑ ናብ ኣደባባይ ወፂኡ ኣሎ። ጉዳይ ቀይሕ ባሕሪ ንኢትዮጵያ ካርድ ፖለቲካ ኣይኮነን። ቀይሕ ባሕሪ ጉዳይ ፍትሒ ጥራሕ ኣይኮነን። ቀይሕ ባሕሪ ንኢትዮጵያ እኽለ ማይ ኮይኑ ኣይተረኸበን። ቀይሕ ባሕሪ ጉዳይ ምንባርን ዘይምንባርን፣ ቀይሕ ባሕሪ ብሃለዋት ምቕጻልን ዘይምቕጻልን ጉዳይ እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብ መበል 39 ዋዕላ መራሕቲ ሕብረት ኣፍሪካ ዘስምዕዎ ድምፂ እውን ኢትዮጵያ ካብ ዓፈናን ስግኣት ሃለዋትን ዘናግፍ ድምፂ እዩ። ጥዕና ሃበለይ፣ እዚ ኢትዮ መልህቕ እዩ። ትሕዝቶ መደብና ቀዳማይ ሚኒስተር ኣብይ ኣሕመድ ኣብ ዋዕላ ሕብረት ኣፍሪካ ዘልዐልዎ ሕቶ በሪ ባሕሪ ኢትዮጵያ፣ ከምኡውን ኢትዮጵያ ምስ ስርዓታዊ ለውጢ ዓለም ብኸመይ ትጓዓዝ ዝብል እናረአና ሓቢርናኩም ክንጸንሕ ኢና። ሓቢርኩምና ጽንሑ። Sustainable growth requires diversified access. ዘላቕ ልምዓት ሕቶ ኢትዮጵያ ብዝሃነትን ተበጻሕነትን የድልዮ። ነዚ እውን ኢትዮጵያ ብሰላማዊ ምትሕብባር በሪ ባሕሪ የድልያ። እዚ ምስ ዝኸውን ዘላቒ ልምዓትን ኣብ ቀርኒ ኣፍሪቃ ምርግጋዕን ምዕባለን ንምርግጋጽ የኽእል። ምስ መንግስታት ግብፅን ኤርትራን ሓቢሮም እናሓደሩ ኢትዮጵያ ምስ መን ትሻረኽ እናበሉ ንምውሳን እናተቓለሱ እዮም። ምስ ጎረባብቲ ሃገራት ኲናት ዝኣተዋ ሃገራት መስርዕ ውግንና ኢትዮጵያ ንምውሳን ዝኸድዎ ርሕቀት ዝተረድአ ነቲ ኩነት ህፃን ዘውክዖ ጭቃ ኢሉ ክሓልፎ ይኽእል እዩ። ንኢትዮጵያ ካብ ገማግም ባሕሪ ምርሓቕ ዝብል ዶክትሪን ኢሳያስ ናቱ ናይ ኢሳያስ እምበር ናይ ኢትዮጵያ ውጥን ኣይኮነን። ባህግን ሓቅን ኢትዮጵያ ካብዚ ይፍለ እዩ። ኢትዮጵያ ትኣክል ሃገር ካብ ዝኾነ ይኹን ታሪኻዊ ተጓንፎ ንላዕሊ ዝተዓፈነትሉ ኩነታት ነይሩ እዩ። ኣብዚ ዞባ ዝነበሩ ሃገራት ዝደኸሙ ምዃኖምን ሰላምን ድሕነቶም ምቁጽጻር ዝተሰኣኖም ምዃን ኢትዮጵያ ኣብ ስግኣት ሃገራዊ ድሕነት ክትኣቱ ገይርዋ እዩ። ካብዚ ብዝዘለለ ኣብ ውሽጣዊ ጉዳይ ዘን ሃገራት ኢደ ኣእታውነትን ካልኦት ሃገራት ምህላው ዓቐን እቲ ስግኣትን ሓደጋን ክጋፋሕ ምኽንያት ኮይኑ እዩ። ምግፋሕ ሁቲ፣ ኣልሸባብ፣ ኣልቃይዳ ከምኡ እውን ዕንደራ ኣይኤስ ጸገም ዝወለዶ መከራ እዩ። ካብዚ ብተወሳኺ ኣብ ዞባ ቀርኒ ኣፍሪካ ናቑጣ ወተሃደራዊ ሓይሊ ምዕንባቡ ንኢትዮጵያ ካብ ጸወታን ምውናን በሪ ባሕርን ክትርሕቕ ገይርዋ እዩ። እዚ ጥራሕ ኣይኮነን። ገመድ ኢንተርኔት ብበሪ ባሕሪ ኣቢሉ ምምፅኡን ምዝርግሑን ሃገርና ኢትዮጵያ ምስ ካልኦት ሃገራት ዓለም ዝህልዋ ርክብ ብሰናይ ፍቓድ ጎረባብቲ ሃገራት ዝተደረተ ክኸውን ገይርዎ እዩ። ዕድል መንገዲ ኣየር ኢትዮጵያ እውን ካብዚ ዝፍለ ኣይኮነን። መንገዲ ኣየር ኢትዮጵያ ናብ ወፃኢ ዝገብሮ በረራ ሰናይ ፍቓድ ጎረባብቲ ሃገራት የድልዮ። ህንፀት መዕርፎ ነፈርቲ ቢሸፍቱ ዋንነት በሪ ባሕሪ ዘይተረጋገፀሉ ምዃኑ ሃለዋት ዓለም ለኻዊ ንሕንሕ መንገዲ ኣየር ኢትዮጵያ እውን ኣብ ሕቶ ከእቱ ክውንነት እዩ። ነዚ ሓደጋ ህልውና ዝተረድአ ሕቶ በሪ ባሕሪ ኢትዮጵያ ኣብ ዝዓበየ መድረኽ ሕብረት ኣፍሪካ እውን ተላዒሉ ኣሎ። ቀዳማይ ሚኒስተር ዶክተር ኣብይ ኣብ መበል 39 ዋዕላ መራሕቲ ሕብረት ኣፍሪካ ኣብ ዘሕለፍዎ መልእኽቲ ኣህጉራዊ ምትእስሳር ክኸውን ንምግባር ሕድሕድ ኣባል ሃገራት ኣብ ኩሉ ዘፈር ብሕብረት ክሰርሑ ይግባእ ኢሎም እዮም። ኢትዮጵያ ኣህጉራውን ዓለም ለኻውን ጥምረት ንምስላጥ ብቆራጽነት እናሰርሐት ከም ዘላ ብትሪ ገሊጾም እዮም። ንኣብነት ኩርዓት ኣፍሪካ ዝኾነ መንገዲ ኣየር ኢትዮጵያ ኩለመዳያዊ ጥምረት ሃገራት ኣፍሪካ ንምፍጣር ብትሪ እናሰርሐ ከም ዘሎ ገሊጾም እዮም። ይኹን እምበር እዚ ጥምረት ዝተማልአን ዝበለጸን ምግባር የድሊ ዝበሉ ቀዳማይ ሚኒስተር ኣብይ ነዚ ዘተግብሩ ዝተፈላለዩ መባጽሕን ኣማራጽታትን ምርኣይ ከም ዘድሊ እውን ኣብሪሆም እዮም። ብፍላይ ልዕሊ 130 ሚልዮን ህዝቢ እትውንን ኢትዮጵያ ዘላቒ ዝኾነ ዕቤት ንምርግጋጽ ተረባሕነት በሪ ባሕሪ ወሳኒ ነገር ምዃኑ ኣረዲኦም እዮም። ስለ ዝኾነ እውን ምውናን በሪ ባሕሪ ኢትዮጵያ ሰላማዊ ዝኾነ መስርሕ ምትሕብባር ምትግባር ኣገዳሲ ምዃኑ እዮም ዝተዛረቡ። ፍትሓዊ ተረባሕነት ሕቶ በሪ ባሕሪ ኢትዮጵያ ግሁድ ምዃን ካብ ቀጻልነት ዘለዎ ልምዓት ኢትዮጵያ ብዝዘለለ ኣብቲ ዞባ ዝህሉ ርግኣትን ዘላቒ ሰላምን ልምዓትን ውሑስ ኣብ ምግባር ወሳኒ ምዃኑ ቀዳማይ ሚኒስተር ኣብይ ኣብቲ ጉባኤ ኣስሚሮምሉ እዮም። The Grand Ethiopian Renaissance Dam. ዓብዪ ግድብ ህዳሴ ኢትዮጵያ ኣብዚ ሕዚ እዋን መንበሪ ኣባይትን ኢንዱስትሪታትን ብዝዓዘዘ እናሓገዘ እዩ ዘሎ። ንጎረባብቲ ሃገራት እውን ሓይሊ ኤሌክትሪክ ቀረብ እናሃበ እዩ ዘሎ። እዚ እውን ንኣፍሪቃውያን ብኸመይ ሓበራዊ ምዕባለን ተረባሕነትን ምርግጋጽ ከም ዝከኣል የርኢ። ኣብ ኣፍሪቃ ንዝርከቡ ህዝብታት ንሓበራዊ ረብሓ ምውዓል እንተተኻኢሉ ምርግጋዕ የምጽእ እዩ። ኣብ ዝቕጽሉ 25 ዓመታት ዓለም ለኻውን ተነሓናሕን ዝኾነ ኢኮኖሚ ክትሃንጽ እያ። እዚ እውን ኣፍራይነትን ምህርትን ብምስሳን ኣብ ዘፈር ኢንዱስትሪን ኢኖቬሽንን ከምኡ እውን ኣብ ምግፋሕ ዕድል ስራሕ ዝተሓገዘ ክኸውን እዩ። ኮይኑ ግና ልምዓት ንብሕቱ እኹል ኣይኮነን። ሃፍተ ገነትና ህዝብና እዩ። ስለ ዝኾነ ተረባሕነት ህዝቢ ንምዕባይ እናሰራሕና ኢና። ኣብ ኢትዮጵያ ኣብ ዝሓለፉ ዓመታት ኣብ ህፃውንትን ኣዴታትን ጥዕና ከምኡ እውን ዝርግሐ ትምህርቲ ዜጋታት ንምዕባይ ጻዕሪ ተገይሩ ለውጢ እውን ተመዝጊቡ እዩ። ስነ ስርዓት ምገባ ኣብያተ ትምህርቲ ብምትግባር እውን እቲ ልምዓት ንኹሉ ዝሓቆፈ ክኸውን ጌርና ኢና። ህልው ኩነታት ዓለምና ንኣፍሪካ ስግኣትን ዕድልን ሒዙ መጺኡ እዩ። ህልው ስርዓት ዓለምና ምልዋጡ ሓደጋ እንተሃለዎ እውን ብጽንዓትን ብስትራቴጂን ዝተመርሐ ሃገር ንዘጓንፍ ስግኣት ዕድል ንምቕያር ዘኽእል ዓውዲ ይፈጥር። ዝግብኦም ዝሓቱ ጥራሕ ዝደለይዎ ይረኽቡ። እቲ ዝዓበየ ዓወት ዲፕሎማሲ ኢትዮጵያ ንዘጓንፉ ስግኣታት ከም ዕድል ምጥቃማ እዩ። ኢትዮጵያ ናይ ባዕላ ዕድል ባዕላ ምውሳን ዘኽእላ ዕድል ሃኒጻ እያ። ዓለም ዝኾነ ይኹን ሓይሊ ኣየድሕንን እናበለት እያ። ዋሕስ ዝኾነልካ እውን የለን እናበለት እያ። ኢትዮጵያ ምስዞም ሓቅታት እዚኦም ዝተሓናነቐትሉ ፕሮጀክት ሓንጺጻ ኣብ ምውስዋስ ትርከብ። ቀዳማይ ሚኒስተር ዶክተር ኣብይ እቲ መድረኽ ንተሳተፍቲ ኢትዮጵያ ኣብ ልምዓት ጸዓት ማይ፣ ውሕስና ምግቢ፣ ኣብ ልምዓት ኢንዱስትሪን ምምሕያሽ ዘርአየት ሃገር እያ ኢሎም። ካብዚ ብዝዘለለ ዓብዪ ግድብ ህዳሰ ኢትዮጵያ፣ ምህርቲ ስርናይ ዓርስኻ ንምኽኣል ዝግበር ጻዕርን እናተስፋሕፍሑ ዘለዉ ኢንዱስትሪ ፓርክታትን ካብ ሃገራዊ ረብሓ ሓሊፎም መፍትሕ ኣፍሪካን መርኣያ ሓበራዊ ምዕባለ ጭቡጣት መርትዖ እዮም ኢሎም። ኢትዮጵያ ኣብ ዘፈር ጸዓት ወይ ኢነርጂ ዝሰርሐቶም ስራሕቲ ኣብ ካርታ ኢነርጂ ዓለም ክትኽተብ ኣኽኢልዋ እዩ። ኣብ ዝሓለፉ 7 ዓመታት ጥራሕ ዘፈር ኢነርጂ ኢትዮጵያ ብዕጽፊ ዓብዩ እዩ። ብዝሃነት ኢነርጂ ወይ ከዓ ጸዓት ንምርግጋጽ ዝተገበረ ጻዕሪ እውን ኣብ ህሉው ኩነታት ዓለም ዘሎ ዝለዓለ ድሌት ኢነርጂ ንምምሕዳር የኽእል እዩ ተባሂሉ ትጽቢት ይግበረሉ። ሕዚ ሕዚ ኢኮኖሚ ዓለምና ንምቁጽጻር ኣብ ዝግበር ጻዕሪ ኢነርጂ እቲ ወሳኒ ሞተር እዩ። ዝተሓላለኸ ዝተሓላለኸ ወጥሪ ማእኸላይ ምብራቕ ጉዳይ ሓይሊ ኢነርጂ እዩ። ምኽንያት ጎንፂ ሩስያን ዩክሬንን ምንጋዕ ኣውሮፓን መንቀሊኡ ኣውሮፓ ካብ ሩስያ እትረኽቦ ሓይሊ ምኽንያት ጎንፂ ጠገለ ምስኣኑ እዩ። ሓይልን ኢነርጂን ዘለዋ ሃገር ዝተመዓራረየ ኢንቨስትመንትን ዓይኒ ኢንቨስትመንት ምቹው እንተገይሩ ይምረፅ። ሓይሊ ወይ ከዓ ኢነርጂ መግለፂ ሉዓላውነት እውን እዩ። ኢትዮጵያ ፅዕንቶ ሓያላት ሃገራት ከየንበርከኻ ካብ ሃገራት ኮነ ካብ ዓለም ለኻዊ ትካላት ፋይናንስ ልቓሕ ከይረኸበት ብናይ ባዕላ ዓቕሚ ዓብዪ ግድብ ህዳሰ ምዝዛማ ተምሳሌት ዓርሰ ምኽኣል ተገይሩ ይውሰደላ። ኢትዮጵያ ኣብ ዘበነ ሪያሊዝም ከመይ ጌርካ ስዒርካ መሰስ ምባል ከም ዝከኣል እታ ዝዓበየት መርኣያ እያ። ዓወት ህዳሴ ግድብ እውን እዚ እዩ ዘርኢ። ብስምምዕነት ባዕዳዊ መግዛእትን ብፅዕንቶ ጎረባብቲ ሃገራትን ከይተንበርከኹ ናይ ባዕልኻ ድሌት ኢነርጂ ብባዕልኻ ምምላእ ይከኣል እዩ ብምባል ብስምምዕነት ባዕዳዊ መግዛእትን ብፅዕንቶ ጎረባብቲ ሃገራትን ከይተንበርከካ ናይ ባዕልኻ ድሌት ወይ ኢነርጂ ብባዕልኻ ምምላእ ይከኣል እዩ ብምባል ኢትዮጵያ ነቲ ግድብ ሃኒፃቶ እያ። እዚ ስጉምቲ ኢትዮጵያ ኣብ ምብራቕ ኣፍሪካ ብራኸ ኢነርጂ ክትውንን ገይርዋ እዩ። ኣብዚ ሕዚ እዋን ጎረባብቲ ሃገራት ቀረብ ሓይሊ ኤሌክትሪክ ካብ ኢትዮጵያ እንትዕድጉ ኢትዮጵያ ኣብ ልዕሊ እዘን ሃገራት ዘለዋ ዓቕሚ ፅዕንቶ ብዝለዓለ መልክዑ ክዛይድ ይገብሮ። ቀዳማይ ሚኒስተር ኣብይ ብብዙሓት ከም ስግኣት ዝተረኣየ ሓሳብ ሪያሊዝም ናብ ዕድል ምቕያር ከም ዝግባእ ደጋጊሞም የልዕልዎ ነይሮም። ህንፀት ሓይሊ ኢነርጂ ኢትዮጵያ ኣብቲ ዞባ ተደማፅነታ ክዓቢ ይገብሮ። ካብኡ ሓሊፉ ራዕዲ ንምቅላስን ሰላም ንምዕሳልን ኢትዮጵያ ተመራፂት ሃገር ይገብራ። ላዕለዎት ኣዘዝቲ ሰራዊት ኣሜሪካን ፈረንሳይን ናብ ኢትዮጵያ ዝመፁ ከም ሃገር ንተኸታተለ ዓመታት ክትሃንፆም ብዝፀንሐት ስራሕታ ምኽንያት እዩ። ናይ ጀርመን፣ ፈረንሳይ፣ ጣልያን፣ እምሬትን ሲንጋፖር፣ ማሌዥያ፣ ህንድን ካልኦት ናብ ኢትዮጵያ ዘቕንዑ ኢትዮጵያ ኣብዛ ሓድሽ ስርዓት ዓለምና ዘለዋ ቁልፊ ቦታ ተረዲኦም እዮም። ምሁራት ሳይንስ ፖለቲካ ዓለም ብሪያሊዝም ዓይኒ እንትርእይዎ ኣብ ረብሓ ዝተደረኸ ምስቲ ምዃኑ ኣፍሪካ ዘለዋ ሃፍቲ ተፈጥሮን ሓይሊ ሰብን እቲ ዝዓበየ መሳርሒ እዩ ይብሉ። ሃገራት እቲ ሓደ ሃገር ገዲፎም ንኻሊእ ሃገር ካብ ምስዓብ ኣብ መንጎ ምብራቕን ምዕራብን ዝህሉ ረብሓ ሚዛን ብምሕላውን ብምኽባርን ዝለዓለ ሓገዝ ኢንቨስትመንት ምርካብ ይኽእሉ እዮም። ንዓይ እንታይ ትህቡኒ ኢልካ ምሕታት ናይ ለባማት እዩ። ኢትዮጵያ ብኢነርጂ፣ ብዲጂታላይዜሽን፣ ብሕርሻ፣ ብዕደና፣ ብቴክኖሎጂ ዝለዓለ ለውጢ ኣመዝጊባ እያ። ኣብ ህንፀት ዓለም ለኸ መዕርፎ ነፈርቲ ቢሾፍቱ ዝሰርሐቶ ስራሕ ንዓለም ዕርቡን ውህብቶ ዓለማዊ ረብሓ እናቐረበት እያ ዘላ። ብምዃኑ እውን ኢትዮጵያ ንዓለም ዝተፈላለዩ ጸጋታትን ውህብቶታትን እናለገስኩ እየ፣ ስለዚ ዓለም ሕቶ በሪ ባሕሪ ክቕበለኒ ይግባእ ኢላ ምሕታታ ወይ ምቕራባ ነቲ ዘበን ዝጥምት ሪያሊዝም ዝወለዶ ብልሒ እዩ። In 2020, ከም ኣቆጻጽራ ኣውሮጳውያን ኣብ 2020 ኢትዮጵያ ብብርኪ ኣፍሪቃ ፈላም ዝኾነ ትካል ኣርቲፊሻል ኢንተለጀንስ ኣጣይሻ እያ። ነዚ መሰረት ብምግባር ኣብ ስነ ሓሳብ ምድማር ተተርእስና ፈላም ዝኾነ ዩኒቨርሲቲ ኣርቲፊሻል ኢንተለጀንስ እናጣየሽና ኢና ዘለና። እዚ ትካል ትርጉም ዘለዎ ልምዓት ሓይሊ ሰብ ኣብ ምፍጣርን ብቴክኖሎጂ ዝተሓገዘ ልምዓት ኣብ ኣህጉርና ክረጋገጽ ይገብር። ቀዳማይ ሚኒስተር ኣብይ ኣብ ጉባኤ ሕብረት ኣፍሪካ ዝዘርዘርዎም ነጥብታት ኣህጉር ኣፍሪካ ኣብ ዝለዋወጥ ስርዓት ዓለም ኣብ ዘይተለወጠ ሓሳብ ካብ ምንክልላው ሓራ ንምውፃእ ዝግበር ስጉምቲ እዩ። ኣፍሪካ እንታይ ኣለዋ? ብዘለዋ ሃፍቲ ብስጡም ልዝብ ረብሓታታ ትሕሉ ዝብል ኣማራፅታትን ዳህሲሶም እዮም። መገላልጻ ቀዳማይ ሚኒስተር ናይ ኣህጉር ኣፍሪካ ዝዓበየ ጸጋ ሃፍቲ ሰብ እዩ። ኮይኑ ግና እዚ ጸጋ ናብ ዕድል ንምልዋጥ ህንጸት ጠንካራ ትካላት ይሓትት። ምህዞ ምዕባይን ንዘላቒ ረብሓ ዝጠቅም ምምሕዳራዊ ክእለት ምዕባይ ወሳኒ ምዃኑ ጠመተ ሂቦም ዘስመሩሉ እዩ። ብርግጽ ሓሳብ ሪያሊዝም ሃገራት ብናይ ባዕለን ስትራቴጂን ሓሳባትን ንቕድሚት ክስጉማ ከም ዘለወን ይገልጽ። ብናይ ባዕልኻ ዓቕሚ ኣብ ዓርሰ እምነትካን ዕድልካን ምድራኽ ንዝበለጸ ረብሓ የለዓዕለካ። ኣብ ኢትዮጵያ ከባቢ 10.2 ሚእታዊ ዕብየት ትጽቢት ይግበር። እዚ ለውጥን ዕብየትን ክምዝገብ ዘግብሮ ብዓርሰ እምነትን ዕድልን ተጠቒምና ምዃኑ ግልጺ እዩ። ካብዚ ብዝዘለለ ኣፍሪካ ቴክኖሎጂ ዘምጽእ ዕድል ናብ ረብሓ ንምውዓል ጽንኩር ጻዕሪ ክትገብር ከም ዘለዋ ቀዳማይ ሚኒስተር ኣብይ ኣተሓሳሲቦም እዮም። ብፍላይ ኣብ ዘፈር ሰብ ስራሕ ኣስተብህሎት ኢትዮጵያ ፈላም ዝኾነ ኢንስቲትዩት ብብርኪ ኣፍሪካ ጀሚራቶ ኣላ። ነዚ መበገሲ መሰረት ዝገበረ ዩኒቨርሲቲ AI ሰብ ስራሕ ኣስተብህሎት ንምጅማር ዝሓዘቶ ውጥን እውን ኣሎ። እዞም ኣብ ጽንዓት ተደሪኾም ዝዕመሙ ዘለዉ ስራሕቲ ምስ ኣጀንዳ ሕቶ ባሕሪ ተሳንዮም ዝውገኑ ዘለዉ ከም ሃገር ናብ ዝለዓለ ብራኸ የሰጋግርዋ። ሪያሊዝም ንኣፍሪካ ዝህባ ዝዓበየ ውህብቶ ምብርባር እዩ። ስምዒታውነት ኣልዩ ኣብ ኩለ መዳያዊ ረብሓ ዝተደረኸ ረድፊ ዲፕሎማሲ ክትስዕብ ይምዕዳ። ኣፍሪካ ብመንጽር ሪያሊዝም እንትጥመት ንባዕላ ከም ተሃሳይት ከይኮነስ ከም ዓባይ መዳርግቲ ኣህጉርን ተዋሳኢትን ኮይና ምርኣይ ክትጅምር እያ። ኢትዮጵያ ነቲ ዘበን ኣለልያ ጽባሕ ዕዉት ንክኸውን ዝሃቀነቶም ስራሕቲ ተዓዊቶምላ ኣለዉ። ሓቂ እዩ፣ ከም ኢትዮጵያ ዝመሰላ ነቲ ዘበን ኣለልየን ዕዉት ስራሕ ዝወገና ሃገራት ኣለዋ እየን። ሞሮኮ ኣብ ምፍራይ ዘበናዊ ድኹዒ እናሰርሐቶ ዘላ ስራሕ እቲ ዝዓበየ መርኣያ ተገይሩ ይውሰድ። ካብዚ ብዝዘለለ እቲ ዝዓበየ ዓወት ኢትዮጵያ ካብ ዕንክሊል ሓራ ምውጻእ እዩ ይብሉ። መስርሕ ዲፕሎማሲ ኢትዮጵያ ናቱ ኣሕሊፉ ካብ ምሃብ ዘድልዮ ነገር ብምሕታትን ብምልዛብን ናብ ምውናን ተሳጊሩ ኣሎ። ዓለም ሪያሊዝም ብትምኒት ካብ ምሕላም ተሳጊሩ ጭቡጥ ሓቂ ተደሪኽካ ዝጠለለ መልሲ ምሃብ ሽቶ ይገብር። በዚ መንጽር መራሕቲ ብስምዒት ከይኮነስ ብዕቱብ ጥንቃቐ ክውስኑ ይግብኦም። ቅድሚ ሕዚ ሊበራል ዲሞክራሲ ዘሰጉሙ ሓይልታት ብሽምን ጉልባብ ዲሞክራስን ሉዓላውነት ሃገራት ከም ድሌቶም እንትግብጡን ክሕምዝቑን ጸኒሖም እዮም። ብሽም ላዕለዎት ሓለውቲ ሞራል ዝብል ሳጓ ብርክት ዝበላ ሃገራት ኣዕንዮም እዮም። ኣብ ልዕሊ ኢትዮጵያ እውን ዕሱባት ወተሃደራት ብምውፋር ናይ ግብጽን ኤርትራን ውግእ ዝሕንገሩ ኣካላት ኢትዮጵያ ምስ መን ክትሸርኽ ከም ዘለዋ መንገድን ኣንፈትን ክሕብሩ ይፍትኑ ኣለዉ። ንሓደ ምኽንያታውን ፈታዊ ሃገሩ ዝኾነ መንግስቲ እቲ ዝዓበየ ሞራላዊ ጠለቡ ድሕነት ዜጋታቱ ምሕላው እዩ። ሪያሊዝም ንመራሕቲ ኣብ ናይ ካልኦት ሃገራት ኢድ ኣእታውነት ካብ ምውፋር ወይ ከዓ ንዓለም ለኸ ምትሕግጋዝ ተባሂሉ ሃገራዊ ረብሓ ኣሕሊፍካ ካብ ምሃብ ንላዕሊ ንረብሓ ዜጋታት ጠመተ ክህቡ ይገብር። በጠማምታ ሪያሊዝም ሕድሕድ ሃገር ንረብሕኡ ኢሉ ከም ዝጓየ ግሁድ ሓቂ እዩ። እዚ ድማ ባህግን ድሌታትን ሃገራት ንምግማት ቀሊል ይገብሮ። ኩሎም ሃገራት ረብሓኦም ንምሕላው ከም ዝወሳወሱ ፍሉጥ እዩ። ብመንነት ወይ ከዓ ብሃይማኖት ኣቢሎም ካብ ዝመጹ ዘይተሓስቡ ጎንጽታት ንላዕሊ ኣብ ረብሓ ዝተደረኹ ምትሕግጋዛት ምትግባር ይከኣል። ኢትዮጵያ ኣብዚ መዐቀኒ ውሽጢ ህልውቲ እያ። ስትራቴጂ ልምዓት እዛ ሃገር ቅድሚ ፍርቂ ክፍለ ዘበን ብዝነበሩን ናብ መሬት ዘይወረዱ ሓሳባትን ከይኮነስ ናብ ተግባር ዝተለወጠን ነቲ ዘበን ዝምጥኑን ሓሳባት ተለዊጡ እዩ። ሕቶ ቀይሕ ባሕሪ ምስዚ ዝተኣሳሰር እዩ። ቀይሕ ባሕሪ ፍትሓዊ ሕቶ ኢትዮጵያ ካብ ምዃኑ ዝሰገረ ኣብዚ እዋን ከም ሃገር ክህቦ ዝኽእል ኩለመዳያዊ ረብሓ ኣመና ዝዓዘዘ እዩ። ከም ኢትዮጵያ ዝበላ ኣብ ወሳኒ ዞባን ጥቓ ገማግም ባሕሪ ዘለዋን ሃገራት ተፈጥራዊ ኣቀማምጠን ብባዕሉ ዓብዪ ሓይሊ እዩ። ሪያሊዝም ቦታ ሓይሊ እዩ ይብል። ኣፍሪካውያን እውን ነዚ ስትራቴጂካዊ ቦታ ተጠቒሞም ዓለም ለኻዊ ጽዕንቶ ምፍጣር ይኽእሉ እዮም። ኢትዮጵያ 12 ሚእታዊ ንግዳዊ ምንቅስቓስ ኣብ ዝግበረሉ ዞባ ትርከብ ምዃናን ዝለዓሉ ወተሃደራዊ ናቑጣታት ዓለምና ኣብ ዝርከበሉ ከባቢ ኣነ እውን ክህሉ ኣለኒ ምባላ ነቲ እዋን ብዝግባእን ብልክዕን ከም ዝተረደአቶ ዘረጋግጽ መርትዖ እዩ። ዝኸበርኩም ተኸታተልቲ ኢትዮ መልህቅ፣ ንሎሚ ዝበልናዮ ምስንዳእ በዚ ንዛዝም። ኣብ ቀጻሊ ብኻሊእ ዛዕባ ክሳብ ንራኸብ ኣብ ዘለኹሞ ሰናይ ግዜ ይኹነልኩም።